شالوم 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 ቤተሰብ እግዚአብሔር አምላኽ ከመይ ሓዲርኩም أنا حاخم صلاح الدين كاب نكريستوس زغلط تولد የዓለም ለኻዊ ቤተ ክርስቲያን ዝፍኖ ናይ መዓልቲ ቃል بالبروግራም ናይ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ንብዙሕ ሰባት ድማ እስትሰምዖ ዘበልኩም ነዚ መዓልቲ እዚ ክጠቕመኩምን ከሳግረኩምን ኢየሱስ ንዘለዓለም ጎይታ እዩ ሎም ንካፈሎ ነዚ መዓልቲ ዝኸውን ቃል ንክርስቶስ መቕባል ጥቕሙ ብዙሕ እዩ ዝብል እዩ ንክርስቶስ መቕባል ጥቕሙ ብዙሕ እዩ ክብርን እግዚአብሔር አምላኽ ይኹን ንጎይታና ኢየሱስ ክርስቶስ ከም ናይ ግል መድሓኒኻ ክትቀበሎ ኣብ ህይወትካ ዘምጽኦ ጥቕሚ ኣዝዩ ብዙሕ እዩ እቲ ዝገርመኩም ነገር ኣብ ምድሪ ዘሎ ነገር ኩሉ ተኣኪቡ ነቲ ብጎይታ ምስ ተቐበልና እንረኽቦ ዘይርክበና ምዃኑ እዩ رأي حوات نعوب مقبال أن رخبو نجار بناي حفت مدري بمنم عينت من جدي كتمنا يكلني كساع كندز أكل كبر نجار جن ناتنا نخنجبرو تمجد أزيو سيمبل مخاني تزجر مكم كابو دجار مكم نجار دما نزل سيمبل زخانة من جدي بزح سب شلل مبالي بزح سب شلل مبالي بزح سب نقويتا استقبله نقويتا زنقصو بحكي اتنقويتا مقبال زبل متحف قدساو حسب اب هيوت زقبو رئيز مصلو مخنياتو يسوس كم استسقله يسوس بدينا مريم توليدو خمز نبره بزفلطو نجر سلاز نبره بقى بز نجر زطرحنا يفلطي اندابله يسب زحلف نجر ግን ተሐቅስ ይኮነን ንጎይታ ነዚ ይፈልጦ ትብሎ ዘለኻ are you really وسينكا بلب تقبل كايدي غايت حتو كبرني جابير أملاخ يخون رأي حوات نمنتاينا دقا داخلنا سب نقويتا قبلنا معد نمنتاي النسب ونجل الناس بخكا يسوس كريستوس مدحاني خا يتقبل له واي كم زنبل واي حواريات نزنجر زخو نقول هيوتهم حليفهم مخنياتو الزنجر ز اب هيوتو زوسنه سب زرخمون نزنجر ز اب هيوتو زي وسنه سب زسونون ازيو كبير سلازونه እዩ አስተውዕልኩም ሓዙን ሕዋት ሓደ ሰብ ንጎይታ ኢየሱስ ክርስቶስ ከም ናይ ግል መድሓኒ ወሲኑ ክቐበል ከሎ መጽሐፍ ቅዱስ ስለ ንጎይታ ምስተቐበልናዮ እቲ ዝተቐበልናሉ ጊዜ ኣብ ህይወትና ዝመጽእ ዓብ ለውጢ ኣብ ህይወትና ዝመጽእ ዓብ መኽሰብ ኣብ ህይወትና ዝመጽእ ዓብ በረኸት ጽቡቕ ጌሩ ገሊጹልና እዩ ሓደ ሰብ ንጎይታና ኢየሱስ ክርስቶስ ዝተቐበለላ መዓልቲ እቲ ናይ በሓቂ ሪል ዝኾነ ማንነቱ ውሽጡ መንፈሱ ሰብ መንፈስ ነፍሲ ስጋ ኩልንትና ሰብ ዞም ሰለስተ እዮም መንፈስ ነፍሲ ስጋ እዮም ረእዩ ሕዋት ልክዕ ንጎይታ ምስ ተቐበልና እቲ ጽባሕ ንጎና ኣብ ጎይታ ዝኸይድ ውሽጥና በሓዳሽ ህይወት ንኣምላኽ ብትበቅዕ ህይወት ከም በሓድሽ ይዝውለድ رأيو كم بحدش يزولد نمنتاي مخنياتو صباح نغو اقدمي እግዚአብሔር دو كبل كفقدو صباح نغو ابتنا እግዚአብሔር መንግስቲ ግደህ ህልዎ صباح نغو ابتنا እግዚአብሔር ቤት ከአቱ ابتنا እግዚአብሔር መንግስት አምላክ መንግስት ወዱ ና ብርሃን ክመጽ እንድሕር ኮይኑ ናይ ግድን እዛ ናይ ብርሃን ህይወት አውሽጡ ከአቱ ወሰብ እዛ ናይ ብርሃን ህይወት ናብ ውሽጥና ክትአቱ እንድሕር ኮይና ድማ ግዴታ ንኢየሱስ ክርስቶስ ክንቅበለለና ሪኹም አዳም መጀመርታ ምስተፈጠረ በቲ ዝገበሮ ጌጋ ሞይቱ ማለት እቲ ትክክለኛ ምስ ጎይታ ኮኔክት ኮይኑ ዝነበረ መንፈሱ ካብ ጎይታ ይተፈልዩ ስለዚህ አምላኽ እንተ ዳበሊዕካ ክትመውት ይኻይልዎ እንተ ዳበሊዕካ ክትመውት ይኻይልዎ ስለዚህ ልክ አዳም ነታ አይትግበር ዝተባሃለ ምስገበረ መንፈሱ ካብ እግዚአብሔር ተፈልዩ ሞት ስለዝኾነ ድማ ንናይ እግዚአብሔር ሐሳብ ንናይ እግዚአብሔር ህይወት ዘይበቅዕ ላይፍ ክነብር ጀሚሩ ንምንታይ ተተባሃለ ብውሽጡ ካብ እግዚአብሔር ተፈልዩ ስለዚህ አዳም ብውሽጡ ካብ እግዚአብሔር ስለስተፈለየ ብደገ ዝገበረን ተገበረ ነትናይ ውሽጥ ለውጥ ከምጾ ይክእልን እዩ ምኽንያቱ እቲ ናይ ውሽጥ ለውጢ ብውሽጥ ጥራሕ ክመጽእ ዘለዎ ስለዚህ ጎይታና ኢየሱስ ክርስቶስ ነቶም ዝሞቱ
بوشتهم زموتو بدقيهم جن زنقاسقسو زلو أقدم أملاح كرأيو كلو جن موتات زبهالو سبات نعقهم هيوت نخهب نعنا مالتيو هيوت نخهب يمتيو هيوت نخهب مالت مس እግዚአብሔር ኮኔክት ዝኮነ ናይ ሰማይ ህይወት ኣብ መንፈስና ከትወልና ይመጽእ ረእዩ ሕዋት ረእዩ ሰለስተ ዓይነት ሞት ኣሎ ሓደ ናይ መንፈስ ሞት ናይ ውሽጢ ሞት ካብ ጎይታ ብመንፈስካ ምፍላይ ዳግም ዘይተወለደ ኩሉ ንጎይታ ዘይተቀበለ ኩሉ ብመንፈሱ ሞት እዩ ካብ ጎይታ ፍሉይ ማለት እዩ ኢየሱስ ንዘላለም ጎይታ እዩ በስጋ ግን ፕሮፌሰር ክኾን ይኽእል እዩ ዶክተር ክኾን ይኽእል እዩ whatever it is ውሽጡ ግን ካብ እግዚአብሔር ዝተፈለየ እቲ ካልኣይ ሞት ኢልና ንጽውዖ ድማ ነፍስና ካብ ስጋና ክትወጽእ ኮላ ኩሉ ሰብ ዝሞቶ ሞት እዩ ዝሞት እዩ እቲ ሳልሳይ ኣዝዩ ዝኸፈአ ሞት ዝበሃል ግን ኣብቲ ዘስካሕክሕ ናይ ዘለዓለም ሓዊ ክድርበ ኮለኻ እዚ ተሳልሳይን ክፉኡን ሞት እዩ ማለት እዩ ስለዚ ኣስተውዒልኩም ሓዙ ኣብ ምድሪ ብህይወት ኮለና ካብቲ ቀዳማይ ሞት እንተ ዘይተናጊፍና ካብ ምድሪ ብህይወት ምስከና ካብቲ ናይ መጨረሻ ሓደገኛ ሞት ክንናገፍ ኣይንኽእልን ኢና بخالا أزاراربا أمدر بهوت كلنا وسينا نقويتنا يسوس كريستوس تقبلنا وشتنا هوت انتزي رقيبو اتانا يسما هوت تزي آتياتنا اتانا يتصدق هوت بكريستوس انتزي تقبلنا يا كابز مدر مسكنا we are too late دوغينا سلازي رأي حوات أمدر كله سب وسينا نقويتنا يسوس كريستوس كقبل كله منفسو وشتو كم بحدش يزول مصحف قدس كزارب كله كمزيلو رأيوه يسوس نزل عالم قويتايو يوحنس وانجيل معرف حدا تقصى عسر تقريبا نتوم اتقبلوا وزبلوا نمن نتوم اتقبلوا وزبلوا وسينهم يسوس قويتا مخانو مدحانيهم مخانو سليئهم كم زموتا سليئهم كم استنسأب بقود ما حدش تفترات كم زخانو زقوجون قلبهم زأمنون نعوهم انتا يجيروا لهم رأيو اتقبلوا وزبلوا كلهم بسمون زأمنو جنا ولود أملاح كخونو مسألة هابهم واو ولود أملاح كخونو مسألة هابهم برازر حوي حفتي ولدنت بمنم عينت واقع خمت سايك لنيو ولدنت بمولات راح يخمت زخل سلازي إلوكم عن تبوي بناي مدر هابتي نزب قويتا مقبلنا أن نرخب خانم تسوين خلنينا ما نم بجنزب كل دايك لنيو only one way كاد እግዚአብሔር ክትውለድ እንድሕርኮንካ ውሉድ እትልዑል ክትከውን እንድሕርኮንካ ካብ ትልዑል ክትውለድ ዝገብረካ ህይወት ብክርስቶስ ጥራሕ ኢኻ ትረኽቦ ልክዕ ንጎይታና ኢየሱስ ክርስቶስ ምስ ተቐበልካዮ ውሽጥኻ ካብ እግዚአብሔር ዳግም ከም ዝውለድ ኸውን ክብር ንእግዚአብሔር ኣምላኽ ይኹን ክብር ንእግዚአብሔር ኣምላኽ ይኹን ሃሌሉያ ሃሌሉያ ረይ ሕዋት ነቶም ዝተቐበልዎ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም نساتهم كاب أملاق مبر كاب دم وي كافق السجا وي كافق السبعي زي تولد يمينو ريخو محوات بسجانا كابوبنا كابدينا تولدنا إنا لكعكم ودما بوشتنا كاب እግዚአብሔር بتي نصح زخوانه هيوت صادق زخوانه هيوت قدس زخوانه هيوت أكاديمي እግዚአብሔር دو كبل بقعت زلو هيوت بؤو داغن كنولد اندحر كوينا غن بؤو داغن كمنولد زغبرنا حدا مجد طرح يزولو نسو خا غويتانا ኢየሱስ ክርስቶስ እዩ ስለዚህ ረአዩ ንጎይታና ኢየሱስ ክርስቶስ ሸለል መባል ንጎይታና ኢየሱስ ክርስቶስ ዘይ መቀበል ኣብ ላይፍ ክንደይ ነገር ከም ዘخسرና ረአዩ ኣብ ህይወት ክንደይ ነገር ከም ዘስእነና ረአዩ ንጎይታ መቀበል ኢምፖርታንት እዩ ንጎይታና ኢየሱስ መቀበል የዋጸና እዩ ንጎይታና ኢየሱስ መቀበል ካብ ግዝኣት ጸልማት ናብ መንግስቱ ፍቁር ወዲ ይዘእትወና ንጎይታና ኢየሱስ ክርስቶስ መቀበል ካብ ግዝኣት ጸልማት ናብ ብርሃን ይዘምጸና ንጎይታና ኢየሱስ ክርስቶስ መቀበል ናይ ዘለዓለም ህይወት ክንረክብ ይዝገብረና ነዛ ናይ ዘለዓለም ህይወት ሲምፕል ብዝኾነ ውሳኔ ኢኻ ተምጽአ እታ ህይወት ክብርቲኣ ኣቀባብላ ግን ብጣዕሚ ሲምፕል እዩ ዋጋታ ህይወት ግን ኣዝዩ ክቡር እዩ ደሙ ዝኸፈለሉ ህይወቱ ዝኸፈለሉ ግን ፍቅሩ ንፍጥረት ዓብ ስለ ዝኾነ እዚ ክቡር ነገር ጥራሕ ንወዱ ብምቕባል ናትና ክገብሮ ወሲኑ ነዚ ነገር ሸለል እንድሕሪልናዮ ህያው ኣምላኽ ምስክረይ እግዚአብሔር ምንም ነገር ልዕሊ ዝኽገብረልና ኣይክእልን እዩ ሓደ ክልተ ጥቕሲ ክህበኩም ኣስተውዒልኩም ሓዙ ምሕዋት
لو من قويتا زي تقبلكم ناي مجرشا خطوصنوا لكم صباح حيتبولو سلا صباح تفلطو نغير يلن اتعدل حج እግዚአብሔር ይበኩም አሎ صباح ንግዎ ተዛሪበኩም ኒራ አይሰማعكم ምንን ከይብለኩም እግዚአብሔር اتعدل ሂቡና ሆሎ حج ንጎይታ ንቀበሎ እታ መዓልት ምድሓን ሎሚኣ እታ ቀብልቲ ጊዜ ሎሚኣ ጎይታና ዓና ሰምዓላ ጊዜ ሎሚኣ ኢየሱስ ክርስቶስ ንዘለዓለም ጎይታ እዩ መጽሐፍ ቅዱስ ከምዚ ይብል ወንጌል ዮሐንስ ምዕራፍ 3:16 አምላክ በተሐደ ወዱ ዘአመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም አፍቀራ ሪኢኹም እግዚአብሔር አምላክ ንወዱ ኢየሱስ ክርስቶስ ዘሃበና ስለ ክልተ ነገር እዩ ሓደ መታን ናይ ዘለዓለም ህይወት ክንረክብ ካልኣይ ግን መታን ከይንጠፍእ እዩ እዛ ናይ ዘለዓለም ህይወት ዘይረኸበ ክጠፍእ ግዴታ እዩ ናበይ ክጠፍእ እንድሕሪልኩምኒ ናብቲ ንዘለዓለም ለዲያብሎስን መላእክቱ ዝተዳለወ ናይ መጨረሻ ዘስካሕከ ሓላልታ ናብይ ክጠፍእ ማለት እዩ በዚ ነገር እዚ ምንም ጥርጥር የለን ንጎይታ ዘይተቀበለ ህይወት የብሉ ብዙሕ ጽቡቕ ግብሪ ክህልወና ይኽእል እዩ ብዙሕ ሰናይ ነገር ክንገብር ንኽእል ኢና ነገር ግን ነጊሮኩሜ ሓደ ሰብ ምሳኹም እንተዳ ዓብዩ ብዙሕ ጽቡቕ ነገር ክገብር እንድሕር ጀሚሩ ገዛኹም ነቦኹም ውሉድ ማለት አይኮነን ምኽንያቱ ውልድነት ብዘርኢ ዝመጽእ ስለዚ ብዙሕ ጽቡቕ ግብርና ካብ አምላክ ከም ንውለድ አይገብረናን እዩ ኖ ካብ አምላክ ከም ንውለድ ዝገብረና ነትሱ ዝለኣኸልና መንገዲ እንተኸይድናየ እዩ እቲ መንገዲ ኢየሱስ እዩ እቲ ሓቂ ኢየሱስ እዩ እቲ ህይወት ኢየሱስ እዩ በዚ ምንም ጥርጥር የለን ሓንቲ ኣታ መንገዲ ዝተፋላለየ መንገድና ህይወት የለን ሓንትና ህይወት መንገዲ ኣዘላ ኢየሱስ መቀባል ግዴታ እዩ ንዕኡ አይቀበሎን እንድሕሪልካ ግን ከቢድ ውሳኔ ይኻወሲንካ ውጽኢት ከቢድ ውሳኔ ድማ ዘስካሕከሕ ፍርድ ነው መጽሐፍ ከምዚ ኢሉ ኢየሱስ ክርስቶስ ንዘለዓለም ጎይታ እዩ መጽሐፍ ከምዚ ኢሉ ረእዩ አምላክ ንወዱ ዓለም ብኡ ክድሕን እምበርና ዓለም ክፈርዳ አይላአኹን ብኡ ዘአምን አይፍረዶን ነቲ ዘአምን ግን ብስም ሓደ ወዲ አምላክ ስለዚ አመነ ድሮ ተፈሪድዎሎ ሪኹም አሕዋት እቲ ንጎይታና ኢየሱስ ክርስቶስ ሸለል ድበለ እቲ ንጎይታና ኢየሱስ ክርስቶስ ዝነጸገ ነቲ አብ ኢየሱስ ክርስቶስ ዝተዳለወሉ ህይወት ነጽግዎ እዩ ማለት እዩ ነቲ ህይወት ነጽግዎ እዩ ማለት ድማ ንዘለዓለም ምስ እግዚአብሔር ክነብር አይፍቀዶን እዩ ንምንታይ ተተባሃለ ንዘለዓለም ምስ እግዚአብሔር ዘንብረና ህይወት አወድ ኢየሱስ ክርስቶስ ያዘላ ሎሚ ዕድመ ክዕድመኩም አሕዋት እዚ ናይ ዘለዓለም ህይወት ንኹልና የድልየና እዩ ካብ ዓብ ክሳዕ ንእሽተይ እዚ ህይወት እዚ የድልየ እዩ ምኽንያቱ ብናይ አዳም ውድቀት ፍጥረት ኩሉ ወዲቑ እዩ ብናይ ኢየሱስ ክርስቶስ ጽድቂ ከዓ ፍጥረት ኩሉ ናብ ጽድቂ ያቱ ስለዚ መጽሐፍ ክዛረብ ከሎ ሰብ ብልቡ አሚኑ ይጸድቅ ኢሉ ሪኢኹም በአፉ ተአሚኑ ድማ ይድሕን ኢሉ አቀድሚ እግዚአብሔር ትክክለኛ አቋም ዘለዎ ናይ ህይወት ጽድቂ ዝባሃል ንሱ እዩ እዚ ህይወት እዚ ከአትወካ ብኡ ድማ ጻድቅ ክትባሃል አቀድሚ እግዚአብሔር ግብርኻ ዘይኮነ ንጎይታ ዘለካ እምነቲ መጀመርታ ወሳኒ ስለዚ ሎሚ በሐቂ አና አቀድሚ አምላክ ናይ ጽድቂ ህይወት ክቀበል ይደልየ ካብቲ ዘስካሕክሕ ፍርድ ከምልጥ ይደልየ ታናይ ዘለዓለም ህይወት ክትአትወኒ ይደልየ ዳግም ተወሊደ ውሉድቱ ኩሉ ዝኽእል ክኸውን ፈቃደኛ እዚ ነገር ሎሚ የድልየኒ ኢትብሉ ንሕርኮንኩም መጽሐፍ ቅዱስ ነዚ ነገር ክንረኽቦ እንታይ ክንገብር ከም ዘለና ቆሚጡልና ኣሎ በዚ መንገዲ እዚ እቶም ነዚ ውሳነ ዝወሰንኩም ንሳይ ክትጽልይኹም በዛ ጸሎት እዚ አድማ እዚ ዝነግረኩም ዘለኹ አብ ህይወትኩም ተፈጻሚ ኸውን እዩ መጽሐፍ ቅዱስ ሮሜ ምዕራፍ 10 ኢየሱስ ጎይታይ ሮሜ ምዕራፍ 10 ከምዚ ይብል ካብ 8 እንታይ ደኣ ይብል እቲ ቃል ኣብ አፍካን ልብኻን ጥቓኻ እዩ እዚ ማለት እቲ ንሕና እንሰብኮ ቃል እምነት እዩ እቲ ጽሑፍ ብኡ ዘአምን ዘበለ አይሐፍርን ይብል እምቦ ሰብ ልቡ አሚኑ ይጸድቅ ሪኢኹም ነዚ ክነግረኩም ዝጸናሕኩ ብልብኹም ሓቂልኩም ተዳ አሚንኩሞ ክትጸድቅሉ ኢኹም ቀጺሉ እንታይ ኢሉ በአፉ ተአሚኑ ድማ ይድሕን እዩ ስለዚ በአፍካ ኢየሱስ ጎይታ ምዃኑ እንተ ነገርካ ብልብኻ አምላክ ካብ መውታት ከም ዘተንስኦ እንተ አመንካ ክድሕን ኢኻ ሪኢኹም አሕዋት ንዕኡ ብምእማን ከም ንጸድቅን ከም ንድሕንን ይዛረብ ስለዚ ሎም ናይ በሐቂ መድሓንን ጽድቅን ትደልዩ ሰባት ተዳ ኣለኹም እዚ ጸሎት እዚ ምሳይ ጸልዩ በሐቂ ድማ አቀድሚ ጎይታ እዚ ህይወት እዚ ክትቀበልዎ ኢኹም
زوسونكم سبات كمزيلكم تصليو وإግዚአብሔር አቦ ስለዚህ ዕድል እዚ መስግነካ አለሁ ኢየሱስ ክርስቶስ ምዃኑ ያአምን አለሁ ስለ ኃጢአተይ ስለ በደለይ ከም ተሰቀለለይ ያአምን አለሁ ከም ዝሞተለይ ያአምን አለሁ ዋጋይ ኩሉ ዕዳይ ኩሉ ከም ዝኸፈሎ ያአምን አለሁ በሳልሰይቲ መዓልቲ ከም ዝተንሰአ ያአምን አለሁ بدمو كابزلو حتياتي كم زنصهني يأمن الله بكريستوس بمؤمني كابزا ساعات زيئة حدش فطرتي بكريستوس بمؤمني كابزا ساعات زيئة ولود أملاخي بكريستوس بمؤمني كابزا جيزي زيئة دحيني آمين زوسان زوسنكم انكو حقوسكم ماتريالات قالوا نعكم زدالنا كنسدلكم كنحجزوكم بزي ነገር كلكم زوسان زوسنكم ابناتنا ويب سايت እንዳአተኩም አድራሻኩም ጻፉልና ሻሎም